14 ጎሮ። ዋ፣ 14 ድማ ብስሩ ለቦይ ኣርጊል ዝሰሓተ መዓልቲ እኮ እዩ። ሓሙሽተ ጎሮ። ኣቦይ ኣርጊል ዝሰሓተሉ መዓልትስ በዓለ እዩ፣ ስራሕ ኣይጅምረሉ እዩ። ካልእ ሕብሪ ንኸውፀልካ ተደሊኻ ብቤራን ብስዋ ብካቲካላና በረቂ ትሓፀብ። እሺ፣ ሓንቲ ሓፍትና ድማ ኣወዳትከ ብሓቂ ፍቕሪ ይሕዞም ድዩ ትብላ። እዚ ቪድዮ እዚ ርናዮ ንመለስ። ኣወዳት ግን ናይ ብሓቂ ፍቕሪ ይሕዘኩም ድዩ? እታ ጓልከ ከም ተፍቅርዋ ብምንታይ እያ ትኣምነኩም? ቆንጆ። ኣንታ እንታይ ኣብ ኣብ ትብለኒ? ሕጂ ዶ ብሓንሳብ ብቴሌፎን ክንዘራረብ ጸኒሕና? እንታይ ማለት እዩ? ኣነ ይሕሽ ኣለኹ እየ ተይ። እሺ። እቲ ዝወዲ እዚ ይሕሽ ኣሎ ድዩስ ወይስ ሓቂ ኢሉ ይናገር ኣሎ? ግንስ ንምንታይ ወሊድኻና ግን ይበሃል ዶ? ንምንታይስ ወሊድኻና? ንምንታይ እዩ ለይትኸድነና? ጦርነት ተርእየና? መብዛሕትኡ ሰብ በቃ ኣብ ዓድና ኾንካስ ለይሰረቕካ ኣይሓልፈልካ፣ ለይሓሸኻ ኣይሓልፈልካ፣ ኮንትሮባንድ ለይሰራሕካ ኣይሓልፈልካ እዩ ልብል መብዛሕትኡ ማለት እዩ። እዚ ብጣዕሚ ጌጋ እዩ ዝመስለኒ። ምኽንያቱ ንስኹም ከ እንታይ ይመስለኩም? ኣብ ዓድና ብትኽክለኛ ከይሰረቕካ ከይዓመፅካ ክሓልፈልካ ይኽእል ዶ ወይስ ኣይሓልፈልካ ይብል? ሓሳብኩም ኣብ ኮመንት ጸሓፉልና ማለት እዩ። ሰላም ሰላም፣ ሃመይ እኒኦኹም ናይ ቃንጫ ሓቂ ዩቱብ ቻናል ተኸታተልቲ። ንሎሚ መዓልቲ እውን ሃም ዝተለመደ ኣብ መእተይ ሃም ዝረናዮም ዘምህሩን ዘዘናግዑን ፕሮግራማት ሒዝና መጽና ኢና። ነዚ ቻናል እዚ ሓደሽቲ ዝኾንኩም ላይክ፣ ሰብስክራይብ ብምግባር ኣበረታትዑና። ሰናይ ምክትታል ይኹነልኩም። እሺ። ብርጭቆ። እንታይ ትገብር? ኣንጨብጨብ እኮ ክጽውዖ ደልየ መሓይ። ኣብዚ ሎሚ ግዜስ ኣንጨብጨብካ ክትጽውዖ ክብሪ፣ ሪስፔክት ዝበሃል እኮ። እሺ። እሞ ከመይ ጌርና እማ ንጽውዖ? ትርኢ ኣለኻ ደፍትኛ ሓደ ጋውና። ተፍትለሎ። ጎልት። ትመትላሕ። ጽውዕና እሱ ኣሎ። ብራዘር። ብራዘር። ወጎንኻ ለሎ ወይተር ባጽቅዖ። እዚ ወይተር እዚ። ወሲ። ይመችኻ ብራዘር። ወይኔ፣ ወይኔ፣ ወይኔ። ኣባቴ፣ ኣባቴ፣ ኣባቴ። ይጽውዑኻ ኣለዉ። ኹዶም። Thank you። ምድረ ሰማይ ዶ በንቂርዋ ዶ ምድረ ሰማይ? ኣተኽፈትና እንዶ ቻርጅ ተወዲፍታ። እሺ። እሺ፣ መጻኹ። እሺ። ቆንጆ። ኣራይ ሰናፍቲ። መርሓባ ሰና ሓፍተይ። እዚኣ እታ ዝበልኩ ተኻራይት። ኣበ? ኣበ፣ ኣበ። እንታይ ጉዱ? እታ ሰላምታ ካብ ሰሊም ዲና ኣብ ኣበ ተቐይሩ ይመስለኒ። ኣበ፣ ኣበ፣ ኣበ። ኣቲ ኺድ እንዶ እትና እቲ ገዛ ክንርኢ ክራያትና። ደላሊ ነው ይመስለኒ። ወዶ ደላሊ። ኦኬ፣ ገዛ በካሪ ደላሊ ማለት እዩ። ገዛ ኣሊሹስ ኣግኒላ። ቆንጆ። ኣበ፣ ኣበ፣ ኣበ። ኣንታ እንታይ ኣበ፣ ኣበ ክትብለኒ? ሕጂ ዶ ብሓንሳብ ብቴሌፎን ክንዘራረብ ጸኒሕና? ኣበ፣ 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 ኣበ። ነገር እኒኣ፣ ነገር እኒኣ ኣብዚኣ። እ? መኪና ትኾን ደላ እዛ ጉዳይ። ከምኡ ጌርካ ኣይትረኣየኒ። ስምዒ እንዶ እስኺ። ትኾንካ? ጓል ቢንላድን እንዲኺ? እንታይ ኢልካ? እንታይ ፈሊጠልኪ ደኣ እሞ ኩሉ ካንሸሎ ደኣ እሞ ጓል ሽበርተኛ ምእታው ደኣ ቤኪ ደሎ። ባዕልኻ ትፈልጥ። ካብ ገዛይ ገዛ ክረኽበልኪ ኢልካ ኢኻ እሺ። ትብለኒ፣ ገዛ ትረኽበለይ። ኣብዱ። ቦ! ኧረ በስመ ኣብ። ቀይርዋ ስለ። ኣነ ይፈልጥ እየ፣ ትፈልጥ ኣለኻ? ኣታ ንዓ። ኧረ በስመ ኣብ። ሰላማት መናእሰይ። እሺ። ሎማዓንቲ መፅየ ዘለኹ ንዓኹም ዓብዪ ምኽሪ ክህብ እየ። ቆንጆ፣ እንታይ እዩ እዚ ምኽሪ? መንእሰይ ክልወጥ ተኾይኑ እሺ። ካብ ጓል ክርሕቕ ኣለዎ፣ ካብ መስተ ክርሕቕ ኣለዎ። እሺ፣ መንእሰይ ክልወጥ ተኾይኑ ካብ ጓል ክርሕቕ እኒአዎ፣ ካብ መስተለ ክርሕቕ እኒአዎ። ፅቡቕ። ካብ ሱስ ክርሕቕ ኣለዎ። ካብ ሱስ እውን ክርሕቕ ኣለዎ። ደስ በሃሊ። ኣነ ኣብዚ ደረጃ ዝበፂሐ ዘለኹ ካብ መስተን ካብ ጓል ብምርሓቐ እዩ። ቆንጆ። ሄሎ ፍቕረይ። ወይዋ። ሲጋራ ክገዝእ እኮ እየ ወፂአ ነይረ። መፃኹ፣ መፃኹ። ካብ ጓልን ካብ መስተን ርሓቑ። በስመ ኣብ፣ በስመ ኣብ። ትገርም ምኽሪ ነይራ፣ ግን ፈሪሳ ኣላ። ደቂ ዓበይቲ፣ እሺ። ሓደ ሓሻው ሰብ ማለት እዩ። ኣነ ይሕሽ ኣለኹ እየ ተይ። እሺ። እቲ ዝወዲ እዚ ይሕሽ ኣሎ ድዩስ ወይስ ሓቂ ኢሉ ይናገር ኣሎ? ኣብ ኮሜንት ትመልሱለይ ደቂ ዓበይቲ፣ ይመቸኩም። እስኪ ደቂ ዓበይቲ፣ ንስኹም ከ እንታይ ይመስለኩም? እዚ ቆልዓ ሓሺ ነይሩስ፣ ካብ ሓሺ እየ ኢሉ እንድሕር ተናጊሩስ፣ ይሕሽ ኣሎ ድዩ ሓቂ ኢሉ ይናገር ኣሎ? ዝሮ ዝሮ ሓሻይ እዩ፣ ግን ሕሸቱ ስለ ዝተናገረ ሓቀኛ እዩ። ሓቀኛ ኢለ ሕሸተኛ፣ ሓሺ ኢለ። እንታይ ኢሉ ኾን ለዘ? እስኪ ሓሳብኩም ኣብ ኮመንት ጸሓፍልና። ጤና ይስጥልኝ። ኢትዮ ቴሌኮም ምስክር ነኝ። እባክዎ ምን ልርዳዎ? ሄሎ ፖሊስ ጣቢያ። ሕዝስ ብሱር ደኣ ናፊቐዮም ድምፀይ ክሰምዑ ደዊሎም እምበይ ብሱር ተጋግዮም ይመስሉኒ። ሰብ ጠፊኡኒ እየ ከመልክት ደዊለ። ዋይ ዋይ ናማኖም እዩ። መን ጠፊኡ? በሉ ንገሩ፣ ነፍቲ ዘለኹሞ ቦታ ለሎ ፖሊስ ጣብያ ስልኪ ቁፅሪ ክቦም ኣበይ ኢኹም ኢኹም? እሺ። ሽሮን ይበሃል ፀብሒ ንግሆ ሰዓት 12 ካብ ገዛ ምስ ወፀ ኣይተመለሰን። ሽሮ ጠፊኡ? ኣይ፣ ናይኹም ነገር እሱ ኢልኩም ንልቢ ሰብ ምሽት ተብሉ። ዋይ፣ ናማን መሲልና ነለ። ሽሮ የለ ገዛ ደይብሉኒ ስቕ ኢሉ። ዳሕና፣ ዳሕና፣ እንታይ ኢላ ፖሊስ ጣብያ ኣዳውሎም ባዕለይ ደኒእኹ እዩ። ባዕለይ እኒኢኹማ፣ ሽሮ ጥራሕ ድለ የለ። ንበዓል ብርስን፣ ንበዓል በርበረ። በቃ ዳሕና፣ ዋይ፣ ኣውደ ዓመት ለመጽሎ ደኣ ኾነ፣ እታ ሽሮ ለ፣ ና ሽሮ እኽሊ፣ እሺ። እታ ብርሽን ለ፣ ሽኳር ለ፣ ኣራ ለ፣ ፊኖ ለ፣ ለለ ዘይቲ ገይረማ ብሓደ ካብ ዘመን ገበያ ኣዚዘ ክሰደሎም እየ። ክሰደሎም እየ ይሓስቡ። ውይ፣ ጉዳይ። ዓሚልና ቤትኦም ስልኮም ይዕጸይዎ። ሓደራ፣ ሓደራ። እሺ፣ ቻው፣ ቻው፣ ቻው። ናተይ ነገር እንዶ፣ ኣብ ምንታይ ሃም ዘለኹ እኮ ብስሩ ይርደኣኒ ኣሎ። እቲ ቅዱስ ዝኾነ ኣካልኪ፣ እቲ ቅዱስ ዝኾነ እሺ። ኣካልኪ፣ እቲ ቅዱስ ዝኾነ ኣካልኪ ንምንታይ ኩሎም ወዳት ኣብ ደገ ዘለዉ ወዳት ዝርእይዎ? እንድዒ። እዚ ቅዱስ ዝኾነ ኣካልና ብዘይካ ሓደ ሰብኣይና ካሊእ ሰብ ክሪኦ ደስ ይብል? በፍጹም። ናይ ሎሚ እኒሄ ግን ኩሉ ወዲ እዩ ዝርኢ ዘሎ፣ ኩሉ እሺ። ወዲ ክቡርነቱ ደኣ ብምንታይ እዩ ክግለጽ? ብምንታይ እዩ ክግለጽ? እንድሕር ኩሉ ወዲ እንድሕር ዝሪኦ ኮይኑ፣ ክቡርነቱስ እንታይ እዩ? ሰብኣይክንስ፣ እንታይ ዝተፈለየ ነገር እዩ ደኣ ክህሎ? ኣነ ሓቂ ተዛሪበ፣ ግን ሽንትዕ የለኹዋይ፣ የለኹዋይ፣ ብኻልእ ኣይትርኣያ፣ ኣነ ናይ ሓቂ። ተረዳዲእና ኢና ሓቂ? ኣንሕና ክቡራት ኢና። That's why ክድንድን ንብል። ኣወዳት ኢልኩም ብቐሊሉ ትርእዩና መሲልኩም? በፍጹም። ሆ፣ ከምኡ ዝበሃል የለን። That's the thing። እዚ እዩ ነገር፣ እሺ? ያው ብጣዕሚ ደስ ዝብል ትምህርቲ እዩ። ያው ማለት ጓል ኣንስተይትስ እንድሕር ተኸዲና እያ ክብራ ለሎ፣ እንድሕር ግልጽልጽ ኢልካ ወይ እንደገና ብዝናይ ሎም ለሎ፣ ኣብ ንፈልጦ ኩነታት ያው ደቂ ኣንስትዮ ክብርኽን ትቕንስ ለኽን ኢኽን ትሸፈና ንምባል ዝኣክል ይመስለኒ። ቆንጆ ሓሳብ። ኣነሲ ንማንም የስ እሺ። ክፈታትነክን እየ። ክፈታትነክን እየ፣ ንማንም የስምዕ። ኣዎ። መጸት። እንታይ እዩ? ኣታ እንታይ እዩ? ኣበይ ኣውቂዓ ድሮ? ነበይ ኣውቂዓ እንታይ እዩ? ውይ። ኧረ ድበረኒ ሓንቲ ጎማይ ናይ ሄው። ጎማ ናይ መኪና ኣሎ? ወ፣ ጎማ ናይ መኪና ኣሎ? ወ። እሺ። ኣቤት። ክትቁጸር ኢኻ መጺኻ ስራሕ። እወ፣ ፈልጥ፣ እወ። ጽቡቕ፣ እቲ ስራሕ ዋርድያ እሺ። እዩ። ዋርድያ እምበር ዶክተር ደኣ በየናይ ዕድለኛ ይኾን? ውዕል ኣሲርኩም ዲኹም ምስታ ጸሓፊት? እወ፣ ወዲና ቆንጆ። ጽቡቕ ብጣዕሚ። በል፣ ካብ ጽባሕ መጺኻ ስራሕ። እሺ። ጽባሕ? እወ። ጽባሕ እንታይ ይኾን ዋ። መዓልቱ? ጽባሕ 12። 12? እወ፣ 12 ማ ይኾን እዩ። ዋ፣ ኣታ ጾልካ ስራሕካ ስራሕ። እንታይ ይኾን እዩ ማለት? በዓለ እዩ። በዓል 13 ጎሮ። 13? ዋ፣ 13 ማ ዘይኮን ነገር እዩ ብስሩ። እንታይ ኩሉ ብስሩ ከመይ ጌርካ ካብ መኪና ሓደጋ ዝተረፍኩሉ መዓልቲ እኮ እዩ። በል 10። እ? መዓልቲ ሓደጋ፣ ካብ ሓደጋ ዝተረፍካሉ መዓልቲ ስራሕ መጀመርያ ይኾን እዩ። ተኾረኔካ። ድዩ እኒኦ? ኣርባዕተ ጎሮ። ዋ፣ 14 ማ ብስሩ ለቦይ ኣርግል ዝሓዘ መዓልቲ እኮ እዩ። ሓሙሽተ ጎሮ። 15 ማ ይኾን እዩ ብስሩ ከመይ ጌርካ? በል ክሽታ ይግበር። እንታይ? ውጻእ። ዋ፣ ሓቁ ውጻእ። እንታይ እሞ እኒኦ እዚ? 12 ተባሂሉ በዓለ እዩ፣ 13 ኣቦይ ኣርግል ተሳሕተትሉ ምናምን። ዋ፣ ግን ብትኽክል ሃምዚ እኒኦ ድዩ ብስሩ? ሓቂ ድዩ እዚ? እኒኦ ድዩ ወይ ስቕ ኢልካ ድራማ እዩ? ኣቦይ ኣርጊል ዝሰሓተሉ መዓልትስ በዓለ እዩ፣ ስራሕ ኣይጅምረሉ። እንታይ ዓይነት ኣተሓሳስባ እዩ እዚ? ውጻእ! ውጻእ! ዋ! ወታፍ! እስቲ ደቂ ዓበይቲ ዘዙና ሓውና ሰሚዕና ንመለስ። ናብ ፈላስፋ ወይ ፈጸ። እሺ። እዚ ኸዚ ላይፍ ቦይ እዩ፣ ቀይሕ ሳሙና ማለት እዩ። እዚ ቀይሕ እሺ። ሳሙና እዚ ክዓፍር ተሎ እዚ ሃመ ገይሩ ጻዕዳ ይቕየር። ቀይሕ እንድዩ ከለሩ። እንድዒ? ሃመ ገይሩ እዚ ጻዕዳ። እሺ። እዚ ናይ ኢሉሚናቲ እዩ። ካልእ ኢለ እኒኦ፣ ቢጫ እኒኦ፣ ቆጻል እኒኦ ሳሙናታት ወዶ። ከም ዝሰማዕኩሞ እዚ ሓውናና ማለት እዩ ደቂ ዓበይቲ። ዞዝኒ መልሱ እንታይ መሲልካ ወዲ ዓበይቲ? እስኻ ኩሉ ግዜ ልተዕፍሮ እዚ ሳሙና ሱፍ ይኹን ቀይሕ ይኹን ማለት እዩ፣ ብማይ ብቻ ኢኻ ተዕፍሮ። እና ታዲያ ክለካ ደልየ? ካልእ ሕብሪ ንኸውፀልካ ተደሊኻ ብቤራ፣ ብስዋ፣ ብካቲካላና በረቂ ተሓፀብ። ካብኡ ሕብሩ ካሊእ ዓይነት ሕብሪ ከመፀካ ይሽና። ኧረ ብብረት ተሕፅቦ። እ? ሃይ። ብማይ ብቻ ኣይትሕፀቦ። ስለዚ እሺ። ከምኡ እዩ። ብማይ ብቻ ስለ ዝተሕፀብ ሓደ ዓይነት ሕብሪ ለውፅ እምበር ብዝተፈላለየ ዓይነት ከለራት ብብጫ ዓይነት ምናምን ተተሓፂብካ ማይ ፈሳስ ነገር ዝተፈላለየ ሕብሪ ክወፀልካ ይወድኒ። ይሞቸኹም። እሺ፣ ሓንቲ ሓፍትና ድማ ኣወዳት ከ ብሓቂ ፍቅሪ ይሕዞም ድዩ ትብላ። እዚ ቪድዮ እዚ ርናዮ ንመለስ። ኣወዳት ግን ናይ ብሓቂ እወ። ፍቅሪ ይሕዘኩም ድዩ? እታ ጓል ከም ተፍቅርዋ ብምንታይ እያ ትኣምነኩም? ኣይትፈልጢ ድዩ? እሺ፣ ንእግዚኣብሔር ከም ተፍቅርዎ ይኣምን እየ። ግን ኣብ መብዛሕትኡ ሰብ ዝሰማዕክዎ እንታይ እኒሄ፣ ንእግዚኣብሔር የፍቅርዎ እዮም፣ ግን በቃ ብልብና ብቻ ይኣክል ዝዓይነት ኣተሓሳስባ እኒሄና። የፍቅርዎ እዮም፣ ግን ንጸሎት ሰዓት ግዜ የለን። እሺ፣ ንቤተክርስትያን ንምኻድ ግዜ የለን፣ ግን ስቲል ነፍቅሮ ኢና ኢኹም ትብሉ ሓቀይ? እሺ፣ ነዛ ጓል እውን ብኸምኡ ዲኹም ክተፍቅርዋ? እሺ፣ ተፍቅርዋ ኢኹም፣ ግን ንዓኣ ንምርካብ፣ ንዓኣ ቴክስት ንምጽሓፍ፣ ንዓኣ ብኣካል ንምርኻብ ግዜ የብልኩምን። እና ፍቕርኹም ብምንታይ ኢኹም ክተርእይዋ እባ? እሺ፣ ሕዚ ኸ ናይ ብሓቂ ተፍቅሩ ዲኹም? ንእግዚኣብሔርኩም እንድሕር ፍቕርኹም ዘይተርእይዎ፣ ዘይትጽልዩ፣ ዘይተመስግኑ፣ ወይ ድማ ቤተክርስትያን ከይድኩም ሰርቪስ ዘይትሳተፉ እንድሕር ኮይንኩም፣ ንጓልከ ንምፍቃር በቒዕኹም ዲኹም? በቒዕና ኢልኩም ትሓስቡ ዶ? እሺ፣ መልሱለይ እስቲ። እዚኣ ብጣዕሚ ዓባይ ሕቶ ትመስለኒ ኣነ። ምክንያቱ ሓደ ሰብ እዚ ወላ ብልቡ ዝኾነ ነዚ ነገር ተፈተየ ብተግባር እንድሕር ለይግለጽ ኮይኑ ወጋ ሃም ለይብሉ ፍሉጥ እዩ ማለት እዩ። ኩሉ ሰብ ልስማዕምዐሉ ሓቂ እዩ ማለት እዩ። ምክንያቱ ሃምዚ ዝበለቶ ምሳሌ እሳ ንጓል ኣንስተይቲ ትፈትያ ተኮይንካ እንድሕር ግዜ ለይትህባ፣ እንድሕር እሳ ትደልዮ ነገር እንድሕር ለይተማልአላ ወይ እንድሕር ብሓሳብ ለይተማኽራ፣ ፍቕሪ ክበሃል ይኽእል እዩ ማለት እዩ። ንእግዚኣብሔር እውን ሃሙ ማለት እዩ። ቤተክርስትያን እንድሕር ለይትኸድ፣ እንድሕር ለይትስዕም፣ ያው መብዛሕትኡ ሰብ ኣይኽእሎ እምበር እንድሕር ለይቀርብ፣ እንድሕር ለይሰግድ ሰብ ያው ክርስትያን እዩ ማለትስ ኣይከኣል እዩ። ትኽክል እያ። እንድሕር እግዚኣብሔር ትፈትዎ ኮይንካ ሲ ናይ እግዚኣብሔር ሕግታት ተማልእ እኒኤካ ዝብል ሓበሬታ እዩ። ብጣዕሚ መማሃሪ፣ ብጣዕሚ ደስ ዝብል ሓሳብ እዩ ማለት እዩ። ስምዕማ ሲስተር፣ ፋዘር ስንት ኣይዓይብና። እሺ። ኣነስ ምስ እንዳዝገርመኒ እንታይ ወለድና? ዋ፣ ኣደይ ትሙት፣ ኣነ ብጣዕሚ ይጨንቀኒ እያ። ዋ። ኣነ እውን ጨኒቐኒ። ንዓ ከድና ኣብዛ ስራሕ ኮነ ዛረብና ተዋርድ እዩ። ንዛረብ ኮነ ኣነ። ዋይ፣ ዋይ። እንታይ ደኣ ጫውጫው ትብሉ? ናትኩም ድምፂ ድዩ? እንታይ? እንታይ ጫውጫው ትብሉ ደኣ? ናባኻ እዩ ዝመፅእ ነይረ። ስማዕ እስኪ ፋዘር። እሺ። ንምንታይ ኢኻ ወሊድካና? ጦርነት ክንርኢ፣ ክንጠሚ፣ ክንፀምእ፣ ፍቐዱ ሽግር ክንርኢ። ንምንታይ ወሊድካና? ዋ። እወ፣ ንከየፍቀድካናስ ንምንታይ ዝተወልደና? ከመይ ከየፍቀድካ ማለት? ሓቀላ ሲስተር። እሺ። እ? ከመይ ለይፍቀድካ ግን? ለይፍቀድካ ንምንታይ ወሊድካና? ኣበይ ከፍቅደኩም? ኣበይ ነይርኩም? ከየፍቀድካ? እ? ክወልደኩም ዶ ኣይወልደኩም ከይበልካስ ንምንታይ ወሊድካና? ሕፅር ዝበለ እንታይ ኢኹም ትብሉ ዘለኹም? ንምንታይ ወሊድካና? እወ። ንዕና ይወልድ። እታ መልሲ ክትሰምዕዋ ኢኹም። እታ መልሲ ሕዚ ክትሰምዕዋ ኢኹም። ኣንታ ኣብዚ እኮ እኒአ ተቦይ። እንታይ ደኣ ኮንኩም? ነቦይ እዚኣ እኒኹም። ስማዕ ኣቦይ፣ ንስኻስ ንምንታይ እሺ። ወሊድካኒ ንዓይ? ዋ፣ ንቡር ኮይኑ ጸኒሕኒ። ጸኒሕዋ? ጸኒሕኒ? ጸኒሕኩም። እወ። እንታይ ኢኹም ኮንኩም ብስሩ? ንምንታይ ወሊድኩምና? ወሊድኩም ፈትንዎ። እ? እወ። ወሊድኩም ፈትንዎ፣ ዝሮ ዝሮ ዓብዪ ምኽሪ እዩ። ግንስ ንምንታይ ወሊድኻና ግን ይበሃል ዶ? እ? ንምንታይስ ወሊድኻና? ንምንታይ እዩ ለይትኸድነና? ጦርነት ተርእየና? እ? ኣብ ምንታይ፣ ኣብ ኣሜሪካ ድማ ከብፅሐኩም እዩ፣ እ? ኣብዚ ተወሊዱ ኣብዚ እኒአኹም። ኣቤት። ኣጻዋትና እሺ። ኣጻብዕትና 10። ሓደ፣ ክልተ፣ ሰለስተ። ኣቤት። እሺ። ኣጻዋትና ንድየን? ኣጻብዕትና 10። 88። ከመይ ኣቢሉ? ሓደ፣ ክልተ፣ ሰለስተ፣ እሺ። ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ። ተኾነ ኸዚ ናብ ማእኸል ኢድካ ለይትቆጽሮ። ስማና እሺ። ደልኻኒ። ባባ። ኧረ በስመ ኣብ፣ እ? ቆልዓ እኮ ብትኽክል ማለት እዩ። ዝበልካዮ እኮ እዩ ዝሕዝ በቃ። እ? እዛ ማእኸል ኢዳ ኣጻብዕትስ እቲ ብምልክት ምርኣይሲ ስድነት እዩ ኢሎም ስለ ለመሃርዎ። ኣጻብዕትኻ እንደ ይበሃል ይበሃልስ ያው ሸሞንተ ኢሉ ማለት እዩ። እቲ ማእኸላይ ኣጻብዕቲ ለይቆጸሮ። ከምዚ ኣጻብዕቲ ቆጺርዎ ማለት እዩ። እተን ማእኸል ኣለዋ ክልተ ኣጻብዕትስ ሃምለይ ኣጻብዕቲ ቆጺርዎን ማለት እዩ። እና ቆልዓ ልሓዝኻ ነገርካዮ ልሕዝ ልባል ያው ብምኽንያት እዩ ማለት እዩ። እሺ። ሰብ ጸሊኡ። እዩ እኳ። ዕፍፍ ኢሉ፣ ፈፍ ኢሉ እኳ፣ ፈቕ ኢሉ። እሺ። ንዓይ፣ ንዓኻ እውን። እንታይ ገይረ? እንታይ ከ ዘይትገብር? ብተግባርካ ኣሰራርሓ ሓምሊ ጸሊኡካ እኒአ። ስራሕ ዘይብሉ እዚ ህዝቢ እዚ። ጸለኒ እምበር፣ ሰሪሑ፣ እንተተለዊጡ፣ እንተዓብዩ፣ ሽማሽም እዮም ዘውፅኡ። መጭነቕ! ሰብ እንታይ ይብለካ ኣሎ መሲሉ? ኣወይ። ከም ናይ ፋሲካ ኣቕሮተ መንገዲ ዝተደረ ርእዩ እኳ ኣጫኒኡ ኡፍፍ እንዳበለ እዩ ዝሓልፍ ዘሎ። ጌጋ፣ ጌጋ ኣሎ መሊኡ። ኣነ እኮ ፈልጠን ነይረ። ክዳውንተይ ይኹን ጨናታተይ ካብ ዓዲ ወጻኢ እየ ዘምጽኦ። ከመይ ዝበልኩ ድየ ኣነ? ደሓን ንሱ መ-፣ እሺ። እቶም ቀሺ እንታይ ኢሎም መሲሉካ? እወ፣ ጎይታ ምህረይ እንታይ በሉ? ሓደ እግረ ጉድጓድ ኣእትዩ። መን? ኣነ? ትርእየኒ ኣለኻ፣ ኣብ ክልተ እግረይ እዚኣ እኒኦ። ኣውደኒ እንዶ። ሓደ እግሩ ጉድጓድ ኣእትዩ፣ እቲ ግዜ እውን ተበላሽዩ፣ እንታይ እዩ ኮይኑ ተሓውካ? ዘይትመኽሮ። ምስ ሰበይቱ ኮይኖም ዘይቐርቡ እዮም ኢሉና። ኣሃ፣ ዘይቐርቡ ድዩ? ኢኻ ሸንኮለል ተብለና። ኣንታ መን ኢሉ እሞ ስማዕ እስኪ። እ? ከመይ ኢልካ ይቑረብ ምስቲ ንግዲ? ምስ ናይ ንግዳዊ ስራሕናስ ከመይ ኢልካ ይቑረብ? ስማዕ እስኪ፣ ትፈልጥ ኢኻ፣ ንግዲ ማለት፣ መትዓቢቲ ሓሶት እዩ። እሞ ብቕንዕና እንዴት ትሰርሕ? እሞ ዘይሓልፈለይ? ኣው፣ ያው ቆንጆ ሓሳብ እዩ። ግን ኣነ ኣብዚ ክብሎ ዝደሊ ነገር፣ ኣብ ዓድና እንድሕር ለይሰረቕካ ወይ እንድሕር ለይሓሸኻ ኣይህፍተም እዩ ዝበሃል ኣበሃህላ፣ ኣነ ብጣዕሚ ጌጋ ኣበሃህላ እዩ መሲሉ እዩ ዝስምዐኒ ማለት እዩ። እቲ ሪያሊቲ ትኽክል እዩ። ወይ ድማ እቲ ሓቁ ትኽክል እዩ። መብዛሕትኡ ሰብ ኣብ ዓድና ብኮንትሮባንድ እናሰርሐ ወይ ዘይሕጋዊ ስራሕቲ እናሰርሐ፣ ብሕሾት መሳሊ ወይ ብለይ ትኽክለኛ ዝኾነ መንገዲ፣ በቃ ብጌጋ ዝኾነ መንገዲ ማለት እዩ። እና መንግስቲ ህዝቢ ለይፈልጦ፣ በቃ ብጌጋ ዝኾነ መንገዲ ሸፋፊንካ ዝስራሕ ስራሕ እዩ ኣብ ዓድና መብዛሕትኡ ዘሎ ስራሕ ማለት እዩ። መብዛሕትኡ ቢዝነስ ከምኡ እዩ ተበልናዮ ዋላ ትኽክል ክኾን ይኽእል እዩ። ግን ኣብ ዓድና ብትኽክለኛ ሰሪሕኻ ብሓቀኛን ብናይ ባዕልኻ ጥራሕ ጽዒርካ ግን ኣይሓልፈልካ እዩ ለለ ሰብ ግን መን እዩ? ስለዚ እዚ ኣተሓሳስባ እዚ ኣብ መብዛሕትኡ ሰብ እናሰረጸ እዩ ለሎ ማለት እዩ። መብዛሕትኡ ሰብ በቃ ኣብ ዓድና ኮንካስ ለይሰረቕካ ኣይሓልፈልካ፣ ለይሓሸኻ ኣይሓልፈልካ፣ ኮንትሮባንድ ለይሰራሕካ ኣይሓልፈልካ እዩ ልብል መብዛሕትኡ ማለት እዩ። እዚ ብጣዕሚ ጌጋ እዩ ዝመስለኒ። ምኽንያቱ ሓደ ሰብስ በቃ ብናይ ባዕሉ ጽዒሩስ ክሓልፈሉስ ይኽእል እዩ። ምኽንያቱ ብዙሓት ሰባት እኒኦ እኮ ምሳሌ ዝኾኑ ለዚ ማለት እዩ። ብናይ ባዕሎም ጀሚሮም ብዙሕ ነገር ላቁ ነገር ዝበጽሑ ብዙሓት መርኣያታት ኣብ ከባቢና እኒአው እዮም ማለት እዩ። ስለ ናይ ሕማቕ ሕማቕ ስለ ነውግዕ እዩ ማለት እዩ። እና እዚ ሃም ሓሳብ ግን ኣነ እዚ ዝሰርሕዎ ሓሳብ ነዚ ማሕበረሰብ ብሕማቕ ጎድኒ ከይጸልዎ ያው ሓሳበይ የቐርብ ኣለኹ ማለት እዩ። ንስኹም ከ እንታይ ይመስለኩም? ኣብ ዓድና ብትኽክለኛ ከይሰረቕካ ከይዓመፅካ ክሓልፈልካ ይኽእል ዶ ወይስ ኣይሓልፈልካ ይብል? ሓሳብኩም ኣብ ኮመንት ጸሓፉልና ማለት እዩ።